ሰላም ሰላም ኩላኹም ብሓበራ። ሕጂ ንእሽተይ ነገር ኣላትኒ ክዘራባ ዘገደደትኒ ማለት እዩ። ንሱ ከዓ ብተደጋጋሚ ሲ ይረኣይ ኮይኑ እዚ ፌስቡክ ማለት እዩ። ሕጂ ንሱ እንታይ ኣብ ናይ ደቂ ኣንስትዮ እዩ ማለት እዩ። ሲልካ ዘይድሊ ነገር ኣሎ። ሓደ እትዮም ፖስት ዝገብርዎ መርሶም ዝገደዱ እቲ ጌጋ ይፍፅሙ ኣለዉ። ብጣዕሚ ሕማቕ ሰባት እዩ ዝብሎም ማለት እዩ። ምክንያቱ ዋላ እቲ ናተን ጌጋ እንተኾነ ኣሕሊፍካ ገለ ክትህብ ግን ፅቡቅ ኣይኮነን ማለት እዩ። ዳርጋ ሓምሻይ ግዜ ገለ ምንታት ከምዚ ይርኢ ኣለኹ። ናይ ደቂ ኣንስትዮ ማለት እዩ፣ ጥርሐን ወፅአን ዋላ ምስቲ ዝፈትዎ ዓርከን ማለት እዩ እንዳተዛረባ ከለዋ ገለ ንሶም ከዓ ሪከርድ ገይሮም ገለ ምንታት ከምዚ ዳርጋ ሓምሻይ ግዜ ምስል እንተዘይተጋግየ፣ ሓምሻይ ግዜ ኣነ ኣጋጢሙኒ ኣሎ ማለት እዩ። ትማሊ እዚኣ ከዓ ሞር ማለት ዘገደደኒ ማለት እዩ፣ ማራ ምስ በዝሐ ማለት እዩ፣ ኣብዚ ከምዚ ህይወት ዝኣተኹ ማለት እዩ። ሕጂ ነታ ቪድዮ ሸር ንክገብር ዘገደደኒ ኣጋጣሚ ትማሊ ክልተ ሰባት ብጣዕሚ ዘኽብሮም እዮም። ኣብ ኮመንት ገለስ ይፀሓሓፉ ነይሮም፣ ይፀራረፉ ገለ ገለ ገለ። ሕጂ ነቲ ሓደ ገለ ዓገብ ይብሎ ማለት እዩ። በዚ ኣጋጣሚ ከማን ስለ ዘኽበረኒ፣ እቲ ዓገብ ዝበልኮ ሰሚዑ ጌግኡ ኣሪሙ ኣብ ናይ ፕራይቬት ማለት እዩ፣ ተደዋዊልና፣ ደምስያ ኣለኹ እስኩዛ ገለ ምንታት ሓቲቱ፣ በዚ ኣጋጣሚ ከማን ከየመስገንኩኻ ኣይተርፍን እየ፣ ኣይሓልፍን እየ። ክብሪ ንዓኻ ኩን ሓወይ ናተይ ማለት እዩ። ካልእ ሕጂ ምስ ከምኡ ባ ከምኡ ምስ በለኒ ገለ እንታይ እቲ ጠንቂ ገለ ምንታት ይብሎ እሱ፣ ኣነ ንሱ እንኳ ቀጻሊ ከምዚ ኢና ኣሕዋት ኢና፣ ኣነ ማራ ኢና ንከባበርና፣ ግን ሓደ ሰብሲ ከምዚ ኢሉሲ ሰይድለይ ትስእሊ ትሪኦ ኣለኻ፣ እዚ ሰብ እዚ ሲ ከምዚ ከምዚ ኢሉስ ሓደ ስዲ ንምንታይ ከምዚ ይገብር ገለ ኢሉ ምስ ረኣኽዎ ብጣዕሚ ከም ጓል ኣንስተይቲ መጠን ሓሪቐ ማለት እየ። ብናቱ ዋላ ሽዑ እውን ተዛሪበ ገለ ሲ ብሎክ ገይሩኒ ማለት እዩ። ከምኡ ወዲ ከምኡ እየ ኣነ ኣብ ከምዝታት ገለ ኣትየ ኣብ ዘይተደለየ ስምዒት ኣትየ ገለ ገለ ይብለኒ ማለት እዩ። ኣነ ከዓ ጠዋል ንዑ ነቲ ሰብ እቲ ደዊለ፣ እንታይ እዩ ናይ ብሓቂ ድዩ እዚ ነገር ገለ ገለ ይብሎ፣ ንምንታይ ከምኡ ትገብር ገለ ምንታት ይብሎ። ኖ ኖ ኖ ንዓይ ከጽልሙኒ ገለ ምንታት ገለ ይብለኒ። መቸም ከምዚ ኢሉ ይምልሰለይ ኣምላኽ ዋንኡ ማለት እዩ። ምክንያቱ እቲ ሕማቕ ዝገበረ መቸም ዝኾነ ይኹን ትገጥሞ እያ፣ ኢዱስ ጸናሓይ ስለ ዝኾነት ማለት እያ። ብዝኾነ ግን ሕጂ ናብቲ ኣርእስቲ ክኣቱ ማለት እዩ ቀንዲ። ኣነ ሕጂ እንታይ ነተን ደቂ ኣንስትዮ ጥራሕ እያ ንክወቅስ ሕጂ። እሰን እየን በደለኛታት፣ እሰን እየን ጌጋ ዝፍጽማ ዘለዋ። በርኬ ከምኡ ገይረንሲ ንምንታይ እየን ምስ ኣዕሩኽተን ገለ ኣነ ከምዚ ኢለን ሸር ብቪድዮ ገለ ምንታት ከብላ ቁሩብ ኣይመሃራን ድየን? ሓደ ኣሳሰን ንሕና እቲ ሕብረተሰብና ከምኡ ኣይኮነን። እንታይ እዩ ኣብዚ ኤውሮፓ መፅአን ዝቕየራ ዘለዋ እዘን ደቂ ኣንስትዮ ኣነ ምርዳእ ኣብዩኒ ኣሎ። ንሕናሲ ኣብ ሓንቲ ገዛ፣ ኣነስ ኣብ ሓንቲ ገዛ እየ ዓቢና፣ ኖ ሓንቲ ገዛ። ኣዴታትናሲ ነፍሰ ጡር ክኾና ጥራሕ ከለዋ ኢና ንርእየን። ካልእ እንታይ ይገብሩ ገለ ሰሚዕናዮም ኣይንፈልጥን። ብሓፈሻ ከዓ እቲ ደውለት ሓበሽ ዝበሃል ከማን እቲ ናይ መሬት ሓበሻ ከም ኢትዮጵያ፣ ከም ኤርትራ፣ ከም ሱዳን፣ ሶማል ማለት እዩ። ያኒ መሕተሪምን ኣለና ማለት ሲ ኣዋልድና ሲ ስቱራት እየን ነይረን። ከምዝታት ዝበሃል ነገር ሕማቕ ናይ ተራእዩ ይፈልጥን እዩ። ምክንያቱ ዋላ ትከዳድነአን ገለ ኩሉ ስቱር ዝኾነ እዩ። ፍርሓት ናይ እግዚኣብሔር ዘለዎ እዩ እዚ ደውለት ሓበሻ። ላኪን እንድዒ ማ ዓርፍ ኣብዚ ኤሮፓ ምስ ኣተዋ ግን እንታይ እየን ዝኾና፣ ማ ዓርፍ እንታይ ኮንፊደንስ ኣለዎን ምስቲ ምዕሩኽቶን ኣነ ክርዳኣኒ ይከኣለን። ማዕረ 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 ከምዚ ጥራሕ ነብስኻ ወፂኻሲ ብጣዕሚ ጌጋ እዩ፣ ጌጋ እዩ፣ ጌጋ። ኣነ ኣባኸን እየ ዝብሎ፣ ተረዲእኽኒ? ኣባኸን እየ። ዋይ ንስኽን እንታይ እቲ ሕብረተሰብና ዕብይክን፣ ከምኡ ዲኽን ዓቢኽን? ንምንታይ ተደጋጋሚ ኮይኑ ነው? ሓምሻይ፣ ሓምሻይ። እንታይ ዳሕራይ ህይወትካ ምሕላፍ ገለገለ ኩሉ ባዕልኻ ዘምፅኻዮ ሲ ዳሕራይ ከምዚ ኢላ ህይወታ ሓሊፋ ተሓኒቓ። ኖ፣ ኖ፣ ኖ። ናትኪ ጌጋ። ናትኪ ጌጋ። ፐርከ ንምንታይ? ንምንታይ? ዓርክኺ ድዩ? ትራኸቡ ኣለኹም። እንሻላ ዋላ ገዛኹም በበይንኹም ኩኑ። ተደሊኪ ንዓምፃ ትብልዮ ትውዳእ። ዋላ እምነት ይሃለውኪ ገለምታት። ቁሩብ ኣይትሓስብን፣ ኢማጂን ኣይትገብርን? ነይሩ ድዩ ሕብረተሰብና? ካብ ኣዴኺ ተማሂርኪ? ካብ ሓፍትኺ ነይሩ? ካብ ሓትኖ ዋላ እሺ፣ ያኒ ንምንታይ ከምዚ? ኣነ ምርዳእ ኣብዩኒ ኣሎ። እዚ ክኸውን የብሉን። ሕብረተሰብና ስቱር፣ መሕተረም እዩ። በጃኸን ተኣደባ፣ ተኣደባ፣ ተኣደባ ደቂ ኣንስትዮ፣ ተኣደባ። ካልኦት ከኣ እቶም ከምዚ ትገብሩ ከኣ በጃኹም ናብኩም እያ። ከምዚ ጅግንነት ኣይኮነን። ንስኻ ነታ ዓርክኻ ከምዚኣ ኢላ ተኻሲማትካ እሞ ብድሕሪኡ ገለ ከምዚ ጌርካ ፖስት ከተውፅእ ንሓፍትኻ ኢኻ ተውፅኣ ዘለኻ ማለት እዩ። ነዴኻ ኢኻ፣ ንጓል ሓትና ኢኻ፣ ንጓል ኣኮኻ እያ። ጓል ኣንስተይቲ ክብርቲ እያ። ኣዴኻ እያ፣ ጓል ሓትና እያ፣ ሓፍትኻ እያ፣ ኩሉ እያ። ሓንቲ ንጓል ኣንስተይቲ ድሕር ደፊርካ ልክዕ ነታ ንሓፍትኻ ዝደፈርካያ ጥራሕ ከምኡ ኣብ እሰሮ። እመን ከዓ ንሱ ኢኻ። ፐርከ ናትካ ማስቃ እውን ንዓ እንታይ ጽባሕ ንጓ እንታይ ይበጽሓ ኣይትፈልጥን ኢኻ። ስለዚ ኣሕዋት በጃኹም፣ በጃኹም፣ በጃኹም እዚ ከምሳት፣ ነይ በልዎ። ከምኡ እውን ኣሕዋተይ በጃኸን ተኣደባ። ንሕና ስቱራት ኢና፣ ፍርሓት ናይ እግዚኣብሔር ዘለና ሰባት ስለ ዝኾንና በጃኸን፣ በጃኸን ከምዚ ኢልክን ኣሚንክን ንዝኾነ ነገር ጥራሕኸን ገለ ምንታት ኣይትግበራ። ኣነ ብጣዕሚ እማ በፂሕኒ እቲ ንዓይ ምስ ሰደደለይ እቲ ስእሊ ገለ ምንታት ብጣዕሚ ኣነ ይግበራ ይግበራ ኣምላኽ ዋንኡ ኣነ ክንድኡ ክምሕል ኣይክእልን እየ። ብጣዕሚ እየ ዘኽብሮ ንዑ ነቲ ሰብ እቲ እሱ ካብ ኣኽብሮት ከዓ ኣነ ኣይኮንኩን ኢሉ መሊስለይ ኣሎ ማለት እዩ። እቲ ፍርዲ ግን ንኣምላኽ እዩ፣ ተረዲእኩም? ግን ዝኾነ ይኹን ግን ቀንዲ ቀንዲ ተሓተቲ ንስኽን ኢኽን ደቂ ኣንስትዮ። ብጣዕሚ ዘይነበረ፣ ዘይነበረ ኣብ ሕብረተሰብና ከምዚ ጌርክን ተምፅኣ ዘለኽን። በጃኽን፣ በጃኽን ኣሕዋተይ፣ ኦኬ? ንዓኽን እዩ። ከቢርክን ሓሲርክን ኩሉ ንዓኽን እዩ ኣሕዋተይ፣ ኦኬ? ነዚኣ ክብል እየ ኣትየ፣ ነዚኣ ዝሰማዕኹምኒ ብጣዕሚ የመስግን። ተኺልኩም ሸር ግቡራ ንኩሎም፣ ስደጋገም ስለ ዝኾነ ንነይ ከዚ፣ ኦኬ፣ ቤርፋውረ ሸር ግቡርዎ። ኦኬ፣ ተመሃራ ኣሕዋተይ፣ ኦኬ?